ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ካብ ግዱሳት ኤርትራውያን ነበርቲ ዓዲ እንግሊዝን ካናዳን 562,389 ናቕፋ ገንዘባዊ ሓገዝ ኣብዚ ቀረባ ግዜ ረኺቡ ነይሩ እዩ። ካብዚ እቲ ኤርትራውያን ነበርቲ ዓዲ እንግሊዝ ዘበርከትዎ 497,475 ናቕፋ ኣብ ኩለን ዞባታት ሃገርና ንዝርከባ 33 ዓይነ ስውራን ሓርበኛታት ንነፍሲ ወከፈን 13,000 ናቕፋ ከም እተመቓርሐ ቅድሚ ገለ እዋን ሓላፊ ክፍሊ ውደባን ሓበሬታን ናይቲ ማሕበር ኣቶ መሓመድ ኑር እድሪስ ገሊጹ ነይሩ እዩ። ንሎሚ ንሓንቲ ካብተን ሓገዝ ዝተገብረለን ሓርበኛታት ዓይነ ስውራን ኣዘራሪብናያ ኣለና። እቲ ዝገርም፣ እዛ ሓርበኛ ተጋዳሊት ዓይነ ስውርቲ ኣብ 1978 ዓመተ ምህረት ኣብ ግንባር ዒላ በርዕድ እናተረጋረገት እንከላ ክልተ ኣዒንታ ዝሰንከለት እያ። ቅድሚ እዚ እዋን እዚ ገለ ኣዋርሕ ግን ኣመተ ዝብልዋ ተጋዳሊት ናይ ዓይኒ ማህረምቲ ዝነበራ ኣላ። ንሳ እውን ብህይወት ኣላ። ንሳ እያ ከም ቀዳመይቲ ጓል ኣንስተይቲ ናይ ዓይኒ ማህረምቲ ዘጓነፋ ኣብ ብረታዊ ቃልሲ። ይኹን እምበር፣ ገለ ናይ ምርኣይ ጮራ ስለ ዘለዋ፣ እዛ ሕጂ እነዛርባ ተጋዳሊት እያ ምሉእ ብምሉእ ናይ ፈለማ ክልተ ኣዒንታ ኣብ ኲናት ዝሰኣነት ተጋዳሊት ተባሂላ እትፍለጥ። ንልዕሊ 44 ዓመታት ድማ ብርሃን ርእያ ኣይትፈልጥን እያ። እዛ ሓርበኛ ብጥዒታን ምስ ሰንከለትን ቃልሳ ንናጽነት ዝቐጸለት እያ። ኣብ ጉዕዞ ቃልሳን ህይወታን ብዙሕ መስገደል ዝሓለፈትን እትሓልፍ ዘላን በዓልቲ ሓቦ እያ። ነቲ ቃለ መሕትት ክትከታተልዎ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ዝኸበርኩምን ዝኸበርክንን ተኸታተልትና፣ ነዚ ትሕዝቶና ኤርትራውያንን ካልኦት ግዱሳትን ምእንቲ ክከታተልዎ ብወገንኩም ሳብስክራይብ፣ ሼርን ላይክን ምግባር ምትሕብባርኩም እናሓተትና ናብቲ ዕላል ታሪኽ ናይዚ ሓርበኛ ንሰግር ኣለና። ፈለማ ሙሉእ ስምኪ፣ ከምኡ እውን ድሕረ ባይታኺ፣ ድሕረ ባይታ ክብል ከለኹ ኣበይ ተወሊድኪ፣ ኣበይ ዓቢኺ፣ ቅድሚ ምስላፍኪ ንሜዳ ማለት እዩ። ሕራይ፣ ኣቐዲመ ዝገበረልና ዕድመ የመስግን። ስመይ ወይኒ ዑቕባዝጊ ሃይሉ ይበሃል። ዝተወለድኩሉ ዓዲ ማይ ሕጻ፣ ዞባ ደቡብ፣ ንኡስ ዞባ ደቀምሓረ። ድሕሪ ባይታይ እንተኾይኑ ኸዓ፣ ኣነ ካብ ሓረስቶት ስድራ እየ ተወሊደ። ትምህርቲ ኣይተምሃርኩን። ብናይ ህዝባዊ ግንባር ኢና ተጋደልቲ ክመጹ ምስ ጀመሩ፣ ንሳቶም ምሁርና ነይሮም። ሓፋሽ ውድባት ተወዲበ እሰርሕ ነይረ። ብድሕሪኡ ህዝባዊ ማልሻ በቲ ሓፋሽ ይንቃሕ ይወደብ ይተዓጠቕ ድብል መምርሒ ናይ ውድብ፣ ብኡ መሰረት ሓፋሽ ውድባት ኮይነ እሰርሕ ነይረ። መሊሰ ህዝባዊ ማልሻ ዓጢቐ፣ ካብኡ መሊስና ናብ ህዝባዊ ሓይልታት፣ ናብ ሓይልታት ከኣ ኣቲና መሊስና ማለት እዩ። መዓስ እዩ እዚ? እዚ ኣብ ሓፋሽ ውድባት ኣብ 77 ማለት እዩ። 78 መጀመርያ ኸኣ ኣብ ህዝባዊ ማልሻ ኣቲና። ድሕሪ 7 ወርሒ ምዝላቕ ናይ ደቡብ ስለ ዝኾነ ናብ ሓይልታት ኣቲና። ኣብ ብርጌድ 58 ነይረ። ኣብ መወዳእታ ናይ 78 ሕዳር ከኣ ተሃሪመ። ኣበይ ተሃሪምኪ? ኣብ ከመይ ኩነታት እዩ ንገርኒ። ኣብ ካልኣይ ወራር ኣብ ዒላ በርዒድ፣ እዚ ካብ ከረን ዝለቐናሉ ዒላ በርዒድ፣ ክልተ ዓይነይ ተሃሪመ። እስከ እቲ ኣጋጣሚ ከመይ ነይራ ንገርኒ። ከመይ ዓይነት ኲናት እዩ ነይሩ? እሱ ሕጂ ንሕና ካብዚ በዚ ሰሓርቲ ምስ ነበርና፣ በዚ ናይ በዓል ድርፎ ጌርና፣ ብተፈላለየ ቦታ ኢልና ንመን ሽሙ ኣቲና፣ ንዕላበርዒድ ኣቲና። ዕላበርዒድ ምስ በጻሕና፣ ስርዓት ደርጊ ኸኣ ደድሕረና እዩ ድመጽእ ነይሩ። ንሕና ብዕላበርዒድ ከለና ሽዑ እታ ኲናት ዕለት 24 ተጀሚሩ፣ ናይ ምሸት 25 ውዒልና፣ 26 ፋዱስ ኣነ ታሪመ። ብድሕረይ ድሕሪ ኣምስዮም ማለት እዩ፣ ኣብ ወጋሕታ ብማዕሚዶ ካልእ ግንባር ስለ ዝተኸፈተ ምዝላቕ ኮይኑ። ኣነ ተሃሪመ ኣለኹ ኣብቲ ሰዓት። ብጣዕሚ ብርቱዕ ኲናት እዩ ነይሩ ናይ ዒላበርዒድ። ኣብ ዝተፈላለየ ታሪኽ እውን ሰሚዕካዮ ትኸውን። ብጣዕሚ ሓያል እዩ ነይሩ። ኩሉ እቲ ኣብኡ ዝነበረ ሰራዊት ተወዲኡ፣ መዓኮረን ገምጢለን፣ ኣስመራ ገጸን፣ ኩሉ ታንክታት ኣብ ኢድና፣ መዳፍዓት ኣብ ኢድና፣ ኩሉ ብኢድና ኣትዩ፣ ሕጅስ ተወዲኡ እንዳተባህለ ከሎ፣ ካልእ ግንባር ብድሕረና ስለ ዝተኸፍተ፣ እዮም ኣዝሊቖም እምበር፣ ኣንፈቶም ቀይሮም ከማን ንኣስመራ ገጸም ተበጊሶም ነይሮም ሽዑ። ኣብቲ ዝነበርክዮ ዳርጋ ናይ ሓደ ዓመት ናይ ኲናት ወይ ከኣ ናይ ገድሊ ህይወት ነይርኪ ማለት እዩ ብሓይልታት ካብ ትኸዲ ኣብቲ 78 እዩ ብምሉኡ እሞ፣ እስከ ኣብቲ እዋን እቲ ምረት ናይቲ ኲናት፣ ወኒ ናይ ተጋዳላይ እንታይ ይመስል ነይሩ? ሕጂ ኣነ ከምዚ ትብሎ ዘለኻ ዳርጋ ሓጺር ግዜ እየ ክስታይ ኣብቲ ሓይልታት ጸኒሐ። ሓንቲ ግዜ ድብያ ኣብዚ ናይ በዓል ዓዶ ብዑር ተሳቲፈ ነይረ። ናይ ድብያ እዩ ግን ኣብ ካልኣይቲ ኲናት እየ ሕጂ ኣነ ድህረም ዘለኹ ብዒላበርዒድ። ካብ ተመኩሮይ ከም ዝረእኽዎ ዋላ ካብ ብዙሓት ብጾትና ዘዕልሉሉ ዝበርትዕ ኲናት ከም ዝነበረ፣ ከቢድ ኲናት እዩ ነይሩ። ነቲ ብርቱዕ ዝነበረ ግን በዲህናዮ፣ ንሕና ተዓወትቲ ኮይንና ኩሉ ኣብ ኢድና ኣትዩ ኩሉ ሒዝናዮ ከለና ከዓ ከም ዝብለካ ዘለኹ ብድሕሪት ብማዕሚዶ ካልእ ሳልሳይ ግንባር፣ ሓደ ግንባር እውን ብሸነኽ ባርካ ነይሩ። ብሸነኽ ባርካ ነይሩ ሓደ፣ ሓደ በቲ ናይ ማዕሚዶ ነይሩ። ብኡ መሰረት ብድሕሪ ደጀንና ክኣቱ ስለ ዝኾነ ኢና ፈኒናዮ እምበር፣ እዚ ናይ ዒላበርዒድ ዳርጋ ተወዲኡ እዩ ነይሩ። ወይኒ፣ እታ ተሃረምክላ ህሞት፣ ንኣብነት ኣብ ምውዳእ ናይቲ ኲናት ዲኺ ተሃሪምኪ ወይስ ኣብ ምጅማሩ ድዩ? ኣብ ከመይ ኩነታት እዩ ነይሩ? እቲ ዝሃረመኪ ዓይነት ብረት ከ እንታይ እዩ? ኣነ ዳርጋ ኣብ ምውድኡ እዩ። ምኽንያቱ ዕለት 24 ናይ ምሸት ኣብ ዒላበርዒድ ከለና እዩ እቲ ኲናት ዝጅመር ዘሎ። ሙሉእ ለይቲ ሓዲሩ ናብ 25 ደወግሕ፣ እንደገና እውን ሓዲሩ መሊስና ን26 ስጋብ ፋዱስ ጸኒሐ ኣነ። ሕጂ ዳርጋ ኣብ ኣጋ ምውድኡ እዩ ዝበሃል። ብድሕረይሲ ስጋብ ፋዱስ፣ ካብ ፋዱስ ኣነ ምስ ተሃረምኩስ ንናይ ምሸት ኣምስዮም እዮም ብድሕረይ ዘዝልቑ ዘለዉ። ሕጂ እቲ ኲናት ኣብ ምውድኡ እየ ተሃሪመ። ዝተሃረምኩሉ ከዓኒ በቲ ተገዲምናሉ ዝነበርና እንዳሃጀምና ከለና ነፈርቲ ይድብድባ ነይረን። ሕጂ ኣብዚኣ ይድብድባ፣ ተንሽን ኣብየን ሓንሳእ ንቕድመና ሓንሳእ ንድሕረና ገለ እዩ ነይሩ። ደሓር ግን ብጾትና ብሩባ ሩባ ገይሮም እንዳሓለፉ ኣብ ቢንቶ ወጺኦም ብቕድመና ዘይረኣናዮም ማለት እዩ። ሕጂ ኩሉ ተኹሲ ናህና ናብኦም ስለ ዝቐንዐ ብጾትና እዮም ተኹሲ ጠጠው ኣብሉ ተባሂልና ኣብታ ጠጠው ዝበልናላ ንዖም ከይንሃርም ክንብል ጠጠው ምሰልና እቲ ተንሽን መጺእለን ብናይ ብርምሪም ናይ ነፋሪት እያ ንሕጂ ተሃሪመ ኣብ ህጁም ከለና ማለት እዩ። ሸዓ ሸዓ ድየን ክልቲኤን ኣዒንትኺ ተሃስየን? እወ፣ ነዛ ሓንቲ ዓይነይ ኣፍሲሳ ብትሕቲ ሶርነይ ገይራ ናብዛ ጸጋመይቲ እያ ሓሊፋ ደላ ኣላ። ብጸጋመይቲ ዓይነይ ኣላ ሕጂ ስኮጀላ። ብጣዕሚ ከማን ቃንዛ ኣለዋ። ብፍልፍለን ቀነስ ኣዝያ ተቐንዝወና ቀንያ። ሓንቲ ኣብዚ ርእሰይ ኣብዚ፣ ሓደ በዚ ኣለ በዚ ድሕረይ። እታ ዝኸበደት ግን ንሳ እታ ቀዳመይቲ የማነይቲ ዓይነይ ሃሪማ ብትሕቲ ሶርኖ ገይራ ናብ ጸጋመይቲ ኣትያ ኣላ። ኣላ ስኮጆ ስጋዕ ሕጂ። ወይኒ፣ እዚ ትብልዮ ዘለኺ ቅድሚ 44 ዓመት ምዃኑ እዩ። 78 ኣብ ምዝላቕ ኣብ ናይ ዒላ በርዕድ እቲ ዘጋጠመኪ ስንክልና ማለት እዩ፣ በጃ ሃገር። ኣብቲ እዋን እቲ ብጾትኪ፣ ዋላ እኳ ንጸላኢ ከተርግፎ ከለኻ፣ ብወገንካ እውን ክሳራታት ኣሎ፣ መስዋእቲ ትኸፍል ኢኻ፣ ስንክልና ትኸፍል ኢኻ፣ ከምዚ ናትኪ እሞ፣ እስከ ኣብቲ እዋን እቲ ምሳኺ ዝነበራ ዝተሰውኣ ደቂ ኣንስትዮ ክኾና ክእላ፣ ደቂ ተባዕትዮ ክኾኑ ክእሉ፣ እስከ ዘክርለይ። ምኽንያቱ ኲናት ዒላ በርዕድ ምረት ከም ዝነበሮ፣ ሓያል ምርብራብ ዝተገብረሉ፣ ህዝባዊ ግንባር ከኣ ንጸላኢ ዘዳኽመሉ ምዃኑ ኣብ ታሪኽ ይንገር እዩ። እወ፣ ሕጂ ከምዚ ትብሎ ዘለኻ፣ ኲናት እንድሕር ክትኣቱ ኮንካሲ፣ መስዋእቲ ኣሎ፣ መውጋእቲ ኣሎ። እሱ ስለ ዘሎ ከኣ ኢና ተሃሪምና ንፈትዎ ብሌን ዓይንና ኣወፊና ዘለና እሱ እዩ። ብዓቢኡ ከኣ ንብጾትና ደቂ ኣንስትዮ በል፣ ደቂ ተባዕትዮ በል፣ ዳርጋ ሓያለይ ልክዕ እኳ ምስቲ ናይ ጸላኢ ዝዳረግ ኣይኹን እምበር፣ ሓያለይ መስዋእቲ ነይሩ እዩ። ሕጂ ግን ክስቶን ክስቶን ኢለ ክፈልዮም ከተሸግረኒ እያ። ምኽንያቱ ንገሊኦም ጠቒሰ ገሊኦም ክገድፎም እውን ባህ ኣይብለንን እዩ። ምስቲ ምንዋሕ ግዜ ክርስዖም እውን ይኽእል። ምርሳዕ ዘይኮነ ኸዓ፣ ኣብኡ ከሎ ብደቂ ኣንስትዮን ደቂ ተባዕትዮን ብዙሓት ስውኣት ከም ዝነበሩ፣ ስንኩላን እውን ከም ዝነበሩ ክገልጾ ዝኽእል። ኣክንዲ ክስቶን ክስቶን ኢለ ዝፈልዮስ ብሓፈሽኡ ከምኡ ከም ዝነበረ እንተገበርካዮ ይሓይሽ ይብል። ኣብታ እዋን እቲኣ ካብ መራሕቲ መሳርዕ ዝነበሩ ምሳኺ፣ መራሕቲ ጋንታ ናትኪ ማለት እዩ፣ ክሳብ መራሕቲ በራጊት ዝነበሩ እስከ ንገርኒ። እወ፣ ዝክሮም እየ። ኣብቲ እዋን እቲ መራሕ መስርዕና ዝነበረ ዕፉን ኢና ንብሎ ነርና ሳጉኡ። መራሕቲ ጋንታታትና በዓል ጀሚል ነይሩ። ጀሚል ሕጂ ሽዑ ምሳይ ተሃሪሙ፣ ብድሕሪኡ ተሰዊኡ፣ ሽዑ ግን ተሃሪሙ ጥራሕ። መራሕ ሓይልና ወትሪሎ ነይሩ፣ ኣብ ሻድሻይ ወራር ኣብቲ ታባ ውፍያት ተሰዊኡ ደሓር ማለት እዩ፣ ሽዑ ምሳይ ተሃረመ። መራሕ በጠሎንና ወዲ ባሻይ ዝበሃል ሽዓ ተሰዊኡ ኣብታ ኣነ ዝተሃረምኩላ። መራሕ ብርጌድና ወዲ ፍላንሳ፣ ኢሳያስ ፍላንሳ እዩ ነይሩ። ካብቶም ብቐረባ ዝዝክሮም ማለት እዩ። እምበር ብዙሓት፣ እሱ እውን ደሓር ተሰዊኡ። ስውኣት እዮም ኩሎም እዚኦም ክብለካ ዝጸናሕኩ። ዋላ እቲ ጀሚል ሽዑ ተሃሪሙ ዝብለካ ዘለኹ፣ ወትሪሎ ተሃሪሙ ዝብለካ ዘለኹ፣ ዋላ እዚ ዕፉን ዝብለካ ዘለኹ፣ ብምሉኦም እዚኦም ስውኣት እዮም። ንኸምኡ እየ ካብ ምጥቃስ ምፍልላይ ከይከውን ኢለ እየ ክገድፋ ሓሲበ። ግን ደሓን፣ ከምዚ ዝብለካ ዘለኹ እያ እታ ጉዳይ። ኩሎም እዚኦም ስውኣት እዮም ሕጂ። መስርዕ ጀሚርካ፣ መራሕ ጋንታ፣ መራሕ ሓይሊ፣ መራሕ በጠሎኒ፣ መራሕ ብርጌድ፣ እዚኦም ኩሎም ስውኣት እዮም። የለውን። በጃ ሃገር ዝሓለፉ እዮም ኩላቶም። ኩሎም እዚኦም በጃ ሃገር ክብርቲ ህይወቶም ዘወፈዩ እዮም። ዘይኮነ ደረጃ ተራ እውን ብዙሓት እዮም። ከይፈላሊ ኢለ እየ ክስቶን ክስቶን ዘይብለካ ዘለኹ። ኣብ ህዝባዊ ግንባር ሓደ ካብቲ ፍሉይነት ኩሉ ግዜ ኣብ ታሪኽ ዝጥቀስ፣ መራሕቲ፣ ብፍላይ ከኣ መራሕቲ መሳርዕ፣ መራሕቲ ጋንታ፣ መራሕቲ ሓይልታት ቀዳሞት፣ ዳርጋ ኣብ ኲናት ዝድቕደቑ እዮም። መራሕቲ ቦጦሎኒ፣ መራሕቲ በራጊድ እውን ከምኢታት ተወፋይነት ዘለዎም እዮም። ምሳኹም ምስቲ ተራሲ ዳርጋ ዝገጥሙ እዮም እሞ፣ እስከ ኣብቲ ዝነበርክዮ ህሞት ከመይ ነይሩ ተረኦም ናይዞም ክትጠቕስዮም ዝጸናሕኺ ስዉኣት ተረኦም? እወ፣ ኣብ ህዝባዊ ግንባርሲ ካብቲ ዘተባብዓካን ካብቲ ብርእሰ ተኣማንነት ንመስዋእቲ ትቀዳደመሉ እኮ ንርእሶም እቶም ሓለፍቲ ንርእሶም ተሓቢኦም ንዓኻ ስለ ዘየእትዉ፣ ቀዳምነት ነብሶም ስለ ዘወፍዩ፣ መሪሕ ኮይኖም ኣብቲ ኲናት ኣብ ምእላይ ድዩ ኣብ ኩሉ ነገር ስለ ዘተባብዑኻ እኮ ኢኻ እቲ ተራ እውን ነብሱ ክኢሉ ዳርጋ በቃ ተወፍዩ ዝኣቱ ንዕኦም እንዳርኣኻ ንድሕሪት ዘብለካ ነገር የለን። ንሳቶም ንድሕሪት ተዘብሉ እኮ እቲ ካልእ እውን ከምኦም ህይወት ሒዙ ስለ ዘሎ ንድሕሪት መበለ። ንሳቶም ተወፍዮም ንርእሶም ተቓሊሶም እዮም ደቃለሱና። እቲ ታራ ኸዓ ነብሱ ንድሕሪት ከይበለ ኣነ ክስዋእ እናበለ ኸዓ ይኸይድ። እዚ ዝሓለፈ 44 ገለ ክፋል ካብኡ ብፍላይ እቲ 13 ዓመታት ኣብ ግዜ ብረታዊ ቃልሲ እዩ እቲ ስንክልናኺ ነይሩ። ብድሕሪኡ ኸዓ እቲ 31 ዓመታት ከዓ እቲ ድሕሪኡ ማለት እዩ፣ ኣብዚ እዋን ናጽነት እዩ እሞ፣ እስከ ኩነታት ስንክልናኺ ቅድሚ ናጽነት ከመይ ነይሩ? እንታይ ከ ተራ ነይርኪ ምስ ሰንከልኪ? ተኣላይት ጥራሕ ዲኺ ነይርኪ? እወ፣ ድሕሪ ምስንካልና ዳርጋ ምስቲ መጀመርያ ደቂ ኣንስትዮ ዓይነ ስውራን ምዃንና፣ እቲ ሕክምና ከም ሰብና ሓውየን ኢሎም እንዳ ስንኩላን ቀልጢፎም ኣይሰደዱናን። ን7 ወርሒ ዝኸውን እየ ኣነ ንባዕለይ ኣብ ሕክምና ኮፍ ኣቢሎምና። ኣብ ሕክምና ክንድኡ ኮፍ ኢልና፣ ድሓር እንዳ ስንኩላን ምስ ኣተና ኸዓ፣ ስነ ጥበብ ድበሃል ነይሩ። ላኻ ሰንኪልና ኢልና ኢድና ኣይሃብናን። ስነ ጥበብ ድበሃል ነይሩ ጀሚሩ ሽዑ። ላኻ ንሰርሕ ነይርና፣ ከምዚ መንበር ንሰርሕ፣ በብክስታይ ገሊኦም መንበር ዝሰርሑ፣ ገሌና ላኻ ንሰርሕ፣ መሽረፈት፣ ተንኮበት፣ ዝተፈላለየ ማለት እዩ። ብላኻ ጌርካ ድስራሕ ንሰርሕ ነይርና። ኣባላት ባህሊ ኮይንና እውን፣ ብፍላይ ኣነ ምስቲኦም ስንኩላን ነይሮም፣ ንዓይነ ስውራን ጥራሕ ደይኮነስ ናይ ስንኩላን ነይራ ባህሊ፣ ምስኦም ኣባል ባህሊ ኮይነ እሰርሕ ነይረ። መሊሱ እቲ ናይ ዓይነ ስውራን ናይ በይንና ባህሊ ምስ ተጀመረ ኸዓ ኣባል ባህሊ ኮይነ ክንደይ ግዜ ንግንባር እንዳኸድና ሞራል ንብጾትና ንህብ ነይርና። ሰንኪልና ኢልናስ ኢድና ኣይሃብናን፣ በቃ ኢድና ሂብና ኮፍ ኣይበልናን። በቲ ዓቕምና እታ ክንገብራ ንኽእል ኣብ ስነ ጥበብ ንኣቱ፣ ኣካዳሚ ንምሃር፣ ንባህሊ ንገብር፣ ንኸይድ ግንባራት ከይድና ክንደይ ግዜ ንብጾትና ነዘናግዕን ነተባብዕን። ምኽንያቱ ሰንኪልና ኢልና ኢድና ዘይምሃብናስ ሞራል እዩ ነቲ ሰራዊት ንኸይድ ነይርና ሞራል ክንህብ ብዓቕምና። ኣብ ልዕሊኡ ሓዳርና ኸዓ እንዳገበርና ደቅና ነዕቢ። ሰንኪልና ኢልናስ ኮታ ኢድና ኣይሃብናን በቃ። ስለዚ ኣብ ንጥፈታት ኢኺ ነይርኪ ማለት እዩ? እወ፣ ሕጂ እውን ኣብዚ ዘለናዮ ግዜ ማለት እዩ፣ ኣባል ቦርድ ናይ ማሕበር ዓይነ ስውራን ኮይነ እየ ዘገልግል ዘለኹ። ሕጂ እውን ስጋዕ ሕጂሲ ኣለና ኢና ንብል ዘለና። ምናልባት ኣብታ ጉጅለ ባህሊ እሳተፍ ነይረ ኢልኪ እሞ፣ እታ ጉጅለ ባህሊ እንታይ እያ ትመስል ነይራ? ንስኺ ኸ እንታይ ተራኺ ነይሩ ኣብታ ጉጅለ ባህሊ? እወ፣ ሕጂ ኣብታ መጀመርያ ምስቶም ካልእ ስንክልና ደለዎም ቆራጻት ገለመለ ዘለዋ ከለኹ ደርፊ ጥራሕ እያ ነይራን ኣብኣ ሞያየ። ካብኡ ደሓር እታ ናይ ዓይነ ስውራን ጥራሕ ምስ ኣበልና ግን፣ ምስቲ ዋሕዲ ናይ ደቂ ኣንስትዮ ዘለና ክንደርፍ ንጸንሕ፣ ተመሊስና ኸዓ ኣብ ተዋስኦ ንኣቱ። ዳርጋ እቲ መድረኽ ከዓኒ ከይፈናተት ምእንታን፣ እቲ ሓደ ካምቻኻ የምጻልካ፣ እቲ ሓደ ክስታይ ትቕይር፣ ክትዋሳእ ጸኒሕካ ናብ ደርፊ ክትኣቱ፣ በቃ በቲ ተዋሳእቲ፣ በቲ ደረፍቲ፣ በቲ ኸዓ ብቕድሚት ስለ ንስራዕ፣ ኣብ ኩለን ኢና ክስታይ ይገብር ነይረ። ኣብታ ናይ ዓይነ ስውራን እየ ዝብለካ ዘለኹ። ተዋሳኢትን ደራፊትን በቲ ቅድሚት ተሰሪዕናን ኢና ክስታይ ይገብር ነይርና። ምርኢትኩም ንመን ኢኹም ተቕርብሉ? ምርኢት ንዝተፈላለየ እዩ። መደበር ዕቑባት ንኸይድ፣ ኣዴታት ኣለዋ፣ ውጉኣት ኣለዉ፣ ኣብ ሕክምና ነርኢ፣ ኣብቲ ክፍልታት ዘሎ ደጀን ዘሎ ነርኢ። ብዝያዳ ኸዓ ነቲ ኣብ ግንባር ኮይኑ ጸላኢ ዝሕሉ ዘሎ ሓይልታት፣ ዝተፈላለየ ግንባራት፣ ዋላ ግንባር ናቕፋ በል፣ በዓል ሓልሓል በል፣ ብኹሉ ቦታታት ስጋዕ በዓል ንጆኒ መሬት ሱዳን ገጽና በዓል እዚ እንታይ ድበሃል፣ ካብ ጀልሃንቲ እንዲና መጀመርያ ንብገስ ነይርና። ደሓር ከኣ ካብ ዓራርብ ማለት እዩ። ስጋዕ በዓል ቋሩራ፣ እቲ ግንባራት ከዓ ኩሉ ግንባራት ኢና ንሓይልታት ነርኢ፣ ደጀን ነርኢ፣ ንኩሉ ቤት ምሰውራ ከይድና ነርኢ፣ ነቶም ቆልዑ እንዳ ህፃናት ከይድና ነርኢ፣ ኣብ ዝተፈላለየ ቦታ ኢና። ግብረ መልሲ ናይቲ ተዓዛባይ ወይ ዝከታተለኩም ነበረ ኸ ከመይ ነይሩ ሽዑ? ግብረ መልሲ ብጣዕሚ እዩ ድግረሙ። ምኽንያቱ ዓይነ ስውር ኮንካ ተኾርሚኻ ትውዕል፣ ተጨቢጥካ ትውዕል ገይሩ ክርድኦ ጸኒሑ፣ ንሕና ግን ኣለና፣ በቲ ዝተረፈ ኣካላትናስ ኣለና ኢልና ንብል ስለ ዘለና ብጣዕሚ እዩ ሞራል ድበና። እቲ ህዝቢ በሎ ኣብ ኣዴታት እንድሕር ከድና፣ ዋላ ኣብቲ ግንባራት እንድሕር ከድና፣ ዋላ ደጀን ተኸድና፣ ዋላ እቶም ቤት ምሰውራ፣ እቶም ህፃውንቲ በሎም፣ እቶም ቆልዑ ብጣዕሚ እዩ ሞራል ድበና። ኣዝዩ እዩ ዝሕጎስ። ምኽንያቱ ሰንኪሉ ኮፍ ኢሉ ተኾርሚዩ ክትሪኦ ብጻይካን ኣለኹ በታ ተሪፋ ዘላ ኣካላተይስ ክሰርሕ እየ ኢሉ ክመጽእ ከሎን ነንበይኑ እዩ። ከምኡ ስለ ዝኾነ ማራ እዩ ሞራል ድህበና። እቲ ንሕና ንህቦ ሞራል ኾኖም ንዓኦም፣ ንሶም ከዓ ብኣንጻሩ ከዓ ሞራል ከዓ ንዓና ይህቡና። ወይኒ፣ ሓንቲ ካብተን ቀዳሞት፣ ናይ ዓይኒ ስንክልና ዘጋጠመን ተጋደልቲ ክመስለኒ እንተዘይተጋግየ። እስከ ቅድሜኺ ነይረን እንዶ ናይ ዓይኒ ስንክልና ዘጓነፈን፣ ማለት ካልእ ዓይነት ስንክልና ክህሉ ይኽእል እዩ። ናይ ዓይኒ ግን ክልተ ዓይኒ ዝተደፍና ነይረን ዶ ወይስ እስኺ ኢኺ ናይ ፈለማ? ኣላ ሓንቲ ቅድሚ ኣላ ኣመተ ጓል ቀሻ ሃይለ ትበሃል። ቅድመይ ኣብዛ ናይ ዓዲ ያዕቆብ፣ ምፍንጣስ ናይ ዓዲ ያዕቆብ ዝነበረ ህላ ቅድሚ ሰለስተ ወርሒ ናተይ ያ እሳ ተሃሪማ። ኣነ ኣብ ዒላ በርዒድ ኣብ ካልኣይ ወራር፣ ኣብ ሳልሳይ ወራር ስዕዲ መሓመድ የላን ብህይወት ጓል ቀሺ ኣላ። ስዕዲ ብድሕሪ ነይራ። ሕጂ ጓል ቀሺ ከም ምንታይ ገይሩ ሰብ ርዳእ መሲልካ፣ ከም ቀዳመይቲ ንዓይ እዩ ዝርዳእ ዝኾነ ሰብ። ናተይ ግብድ በለ ስለ ዝኾነ ንሳ በዚኣ ኣትያ በዚኣ እንድያ ወፂኣ ርእሳ። ሕጂ፣ ቁሩብ ከዓ ንእሽተይ ጭራ ስለ ዘላታ ዝኾነ ሰብ ሕጂ ቀዳመይቲ ዓይነ ስውርቲ ወይኒ እያ ይብል። ቀዳመይቲ ግን እሳ እያ ጓል ቀሺ እያ። ቅድሚ ሰለስተ ወርሒ ንእሽተይ ጭራ ስለ ዘላታ እቲ ሰብ፣ ንዓይ ከም ቀዳመይቲ እናገበረ እዩ እምበር ጓል ቀሺ እያ። ስለዚ ናይ ዓይኒ ማህረምቲ ዘጓነፋ ናይ መጀመርያ ጓል ቀሺ እያ። ግን ጩራ ኣላታ። ሙሉእ ብሙሉእ ካብ ዝተደፍና ድማ እሳ ቀዳመይቲ ማለት ኣነ ቀዳመይቲ እዋ። ሙሉእ ብሙሉእ ካብ ዝተደፍና ዓይኒ። እዋ፣ ቀዳመይቲ ኣነ። እስከ፣ ስንኩል ኣብ ሕብረተሰብና እንተርኢናዮ፣ ጸገማት የጓንፎ እዩ ኣብ ህይወቱ። ብዘይካቲ፣ ክገብሮ ዝኽእል፣ ዘይገብሮ ተቐባልነት ኣብ ሕብረተሰብ እውን ሕማቕ ልምዲ ስለ ዝጸንሐ ሕጂ እኳ እናሃሰሰ ኸይዱ እዩ። ኣብቲ ቅድም ግን ከምኡ እዩ ነይሩ። እስኺ ምስ ሰንከልኪ፣ ምኽንያቱ፣ ጓል ኣንስተይቲ እንድሕር ደኣ ዓይነ ስውርቲ ኮይና ሰንኪላ በቲ ናይ ቀደም ሕብረተሰብ፣ ንሓዳር፣ ከምተን፣ ጥዑያት ኣዒንቲ ዘለዋ ቀዳሚት ተመራጺት ኣይትኸውንን። እዚታት ግን ተሰጊሩ እዩ። እስከ ኣብ ገድሊ ከምኡ መሰጓነፈኪ ስንክልና ጉዳይ ሓዳር ከመይ ኮነ? ክስታይ እዩ፣ ከምዚ ዝበልካዮ ተሰጊሩ ስለ ዝኾነ፣ ተበዲሁ ስለ ዝኾነ ብዙሕ፣ ኣይጸለወንን እየ ዝብል ኣነ። ንዓይ ብውልቀይ ክዛረብ እንድሕር ኮይነ፣ ኣነ ጥራሕ ደይኮነ እውን ብዙሓት ኣለዋ እንዳ ሓዳር ዝገበራ ኸማይ። ሕጂ መጀመርያ ምስ ሰንኮልኩ ብጣዕሚ ኸማን፣ ዝሓቱስ ነይሮም። ኣነ ከም ሰብ ግን ብዙሕ ኣይተቐበልክዎን ነይረ እቲ መጀመርያ፣ ምኽንያቱ ምጽእ ኢልካ ኣብ ከምኡ ክትኣቱ ስለ ዘይትደሊ፣ መወዳእትኡ ግን ኣብ ናህካ ስለ ትወድቕ፣ ኣነ ምስ ኣብርሃም ገብረ ሃዋርያት ዝበሃል ኣባል ሕክምና እዩ ነይሩ። ክልተ እግሩ ስንኩል እዩ ንባዕሉ፣ ግን ኣብ ሕክምና ተመዲቡ ይሰርሕ ነይሩ። ምስኡ ብዕለት 20 ወርሒ 6 80 ተመርዒና። ምስ ኣብርሃም ገብረ ሃዋርያት ዝበሃል ኣባል ሕክምና፣ ግን ክልተ እግሩ ንባዕሉ ስንኩል እዩ። ምስኡ ተመርዒና፣ ሓደ ቆልዓ ወሊድና፣ ወዲ 5 ወርሒ ከባቢ ክኸውን ከዓ ካብ ጀልሃንቲ ንሓወልዕ ዝመጻናሉ ምስቲ ንፋስ ምቅያር ኣብ ሓወልዕ ሞይቱ። ድሕሪኡ ድሕሪ 7 ዓመት ደገለ ጸኒሐ ከዓ መሊሰ ከዓ ኣብ ዓራርብ ከኣ ወዲ ወሊደ። ንሱ እውን ወዲ 3 ዓመት ምስ ኮነ፣ ከምኡ ኸዓ እሱ ተጎዲኡኒ ማለት እዩ። ሕጂ ናጽነት ኮይኑ ክንኣቲ ከለና፣ ክልተ ግዜ ወሊደ ከብቅዕ፣ ከምቶም ደቆም ሒዞም ዝኣተዉ ዕድል ኣይገበርኩን፣ ቆልዓ ሒዘ ኣይኣተኹን። ካብኡ ግን ከምዚ ሓቂ ዝምስላ ናይ ኣቦታትና ላም ብምብራኻ ትዓል ዝበሃል፣ ንሕና ስለ ዘለና፣ ዋላ እቶም ቆልዑ እንተተጎድኡ ክልቴና ስለ ዝነበርና ኸዓ፣ ኣስመራ ምስ መጻና ኸዓ ሰለስተ ቆልዓ ወሊደ። ሕጂ እዘን ሰለስተ ቆልዓ ወሊደ፣ መቸም ፍቓዱ እዩ ኩሉ። ጓል 10 ዓመት ምስ ኮነት ከኣ እታ ቆልዓ ብሓደጋ ማኪና ኣብ ዓዲ ኣቢቶ ከለኹ ከኣ እሳ ከኣ ማኪና ረጊጻታ ከኣ መይታ። ሕጂ ክልተ ቆልዓ ኣለውኒ። ኣምላኽ ይመስገን፣ ምቕሊ ድሃበኒ እቲ ኣምላኽ፣ ሕጂ እውን የመስግኖ እየ። ኣይተንክፈኒ ይበሃልን እዩ። ንሳቶም ተማሂሮም፣ ክልቲኦም መማህራን ኮይኖም ይኣልዩኒ፣ ናብዩኒ ኣለዉ እብለካ። በዓል ቤተይ ከኣ ኣብዛ ሰሙን እዚኣ እያ ማለት እዩ፣ 20 ዓመቱ ካብ ድስዋእ። በዓል ቤተይ እውን ተሰዊኡ። እዚ ኩሉ ክብለካ ናይ ቆልዑት ጥራሕ እየ ክነግረካ ጸኒሐ። በዓል ቤተይ ከኣ ኣብዚ ምስ መጻና ብሕማም ካንሰር ተሰዊኡ ከኣ እሱ። 20 ዓመቱ ሕጂ ዕለት 13። ሕጂ ክንደይ ኣለና? ገለ መዓልታት እየን ተሪፈንኣ ደለዋ። 20 ዓመቱ። 20 ዓመቱ ከኣ እሱ ተሰዊኡ። ከቢድ እዩ ግን ከምቲ ዝበልክዮ ከኣ፣ ኣምላኽ ከኣ ኣይትተንክፈኒ ኣይትብሎን ኢኻ። መጸናንዒ ከኣ መሊሱ ከኣ ክልተ ቆልዑ ሂብክስ ኣብ ጽቡቕ ደረጃ በጺሕኺ ማለት እዩ። ሓደ ካብቶም ዘመስግኑ ሰባት እውን ኮይንኪ ኣለኺ ማለት እዩ። ምኽንያቱስ ምስጋና ኣይተንክፈኒ ኣምላኽሲ ኣይተንክፈኒስ ኣይበሃልን እዩ ትብልያስ ዓባይ ዘረባ ኢኺ ተዛሪብኪ እሞ፣ ደቅኺ ተማሂሮም መምሃራን ኮይኖም ኣለዉ። ጉዳይ ሓዳሮም ከመይ ይመስል ወይ ገና ድዮም? ገና ኣይኮኑን። ከም ዕድመ ኣኺሎም እዮም። ኣይኮነን ደቲ ዓብስ እቲ ንእሽቶ እውን ምተመርዓወ፣ ግን ቁሩብ እንታይ ሒዝና ዝብል ኣላ። ብዓቢኡ ጉዳይ ገዛ፣ ጉዳይ ገዛ ብጣዕሚ ኢኻ ትሽገር። ኣብዛ ገዛ እዚኣስ ኣበይ ከ ክተሕጽንና ኢኺ? ኣበይ ከ ሓዳርና ክንወጽእ ኢና? እንዳበሉ ካብታ ሓንቲ ዓባይ ብድሆ ኮይናትኒ ዘላ እዚኣ እያ። እታ ተመርዕዮም ጸጉዖም ደይምሓዞም፣ ተመርዕዮም መርዕኦም ርኢኻ ውላዶም ደይምሕቋፈይ ትስምዓኒ እያ። ወላ ብዝኾነ ፈላጥየ እዩ፣ ኣመርዒኽዮም ዶ ተመርዕዮም ዶ ይብለኒ። ክምርዓው ደረጃኦም እዩ። ግን ከም ዝብለካ ቁሩብ እታ ብድሆ ናይ ገዛ ብጣዕሚ ጸጊማህና። ኣነ እኳ ዝገበርኩም ገይርኩም ዝተመርዓዉ እዩ በሃሊት እየ። እቶም ቆልዑ ግን ንሳ ከቢዳቶም ኣይተመርዓዉን እምበር ዕድሚኦም ክምርዓዉ ዝኽእሉ እዮም። ዓቢ ወዲ 29 ኣሎ። እቲ ንእሽቶ ወዲ 27 ኣሎ። ኣይኮነን እቲ ዓብስ እቲ ንእሽቶ ከማን ምተመርዓወ ብዕድመስ ማለት እየ። እወ። ሕጂ ኣምላኽ ኣብ ዝፈቐዶ ይውዳእ ይኸውን መቸም። እምበር ንሳ እታ ዝዓበየት ብድሆ ኮይናትኒ ደላ እዚኣ እያ። ወይኒ፣ ድሕሪ ናጽነት፣ ምናልባት ቅድሚ ናጽነት ዝነበረ ህይወትኪ እቲ 13 ዓመታት ነጊርክኒ ኣለኺ። ድሕሪ ናጽነት ዝነበረኸ እንታይ ይመስል? ምስ ኣተኺ፣ ምስ ሕብረተሰብ ክትጽንበሪ ኢኺ፣ ክልቴኹም ሰብ ሓዳር ከማን ንባዕሉ ቆልዑ ወሊድኩም ሓሙሽተ ቆልዑ ንዕኦም ንኸተዕቢ እውን ከቢድ እዩ። ምኽንያቱ ኣብ ርእሲኡ እውን እቲ ኣካላዊ ስንክልና ኣለኩም። እቲ ኣእምሮ እኳ እንተሎ፣ እቲ ኣካላዊ ስንክልና እውን ኣሎ እሞ፣ እስከ ኣተዓባብያ ቆልዕኹም ከመይ ነይሩ? ማዕረ ክንደይ በዲህኹም? እወ፣ ኩሉ ግዜ ነቲ ዝወረደካ ነገር ናተይ ኢልካ እንድሕር ተቐቢልካዮ ጽቡቕ እዩ። መጀመርያ እቲ ሰብ እዩ ክቕበሎ ዘለዎ። እንድሕር ኣነ ንነብሰይ ከም ስንክልቲ፣ ከም ጽግምቲ ኢለ ነቲ ሓንጎለይ ዓጽየዮ፣ ክዕጾ እዩ። ኣነ እንድሕር ተቐቢለዮ፣ ኣነ ኖርማል እንድሕር ገይረ ወሲደዮ ግን ኣይጽግመካን እዩ። ዋላ ሓንቲ ኣይጸገመናን። ደቅና ከምዚ ዝብለካ ዘለኹ ጌርና የዕቢና፣ ኣብ ደብጻሕ ኣብጺሕናዮም፣ ኣይተሸገርናን። ቀሊል ኣይኮነን ኣብቲ ሕብረተሰብ ኣቲኻ። ንመን ኢኻ እቲ ቀሊል ዘይኮነ መሲልካ? ነቲ በዓል ቤተይ፣ ንበዓል ቤተይ ከቢድ ብድሆ እዩ። ምኽንያቱ ስንክልቲ ሰበይቲ ሒዙ ክኣቱ ከሎ ኣብ ስድራ ከቢድ ጽልዋ ኣለዎ። ጥዕይቲ ክትከውን ክትኣልዮ እዮም ዝደልዩ እምበር፣ ንሱ ተመሊሱ ነታ ስንክልቲ ክኣሊ ኣይወሓጠልካን እዩ። ነዚ ግን ጽንዓት ቆራጽነት ክህልዎ ኣለዎ። ካሱ እቲ ወዲ ተባዕታይ ክብድሆ ክኽእል ኣለዎ። እዛ ሰብ እዚኣ መኣስ ክትሰርቕ ወይ ክሽርሙጥ ኣይኮነትን እኮ ሰንኪላ፣ ብጥዒታ ከማይ እንዳጎየት እያ ወፂኣ፣ ኣብ ጉዳይ ሃገር እያ ክልተ ዓይና ከፊላ፣ ኣነ ኣይገድፋን ድብል፣ ኣብታ መቓብሩ ከላ ማይ ትፈልፍል እታ መቓብሩ ብጣዕሚ እዩ ጸኒዑ፣ ብጣዕሚ በዲህዎ ንኹሉ ነገር ጸቕጢ ናይቲ ሕብረተሰብ። ኣነ ተኣላይት እየ ማለት እየ፣ ተረዲእካኒ? ኣነ ተኣላይት እየ፣ እንታይ ሽግር ኣለዎ? ንዕኡ ግን ከቢድ ብድሆ ነይሩ፣ በዲህዎ ኸኣ፣ ኣምላኽ ደኣ ዕድመ ኣይሃቦን፣ ቀልጢፉ ከም ዝብለካ ጻማ ናይዞም ቆልዑ ይበልዐን፣ ከምኡ ኢሉ ከርተት ኢሉ ዕብይስ፣ ኣነ ጻምኦም እበልዕ ኣለኹ፣ ደሞዞም እቕበል ኣለኹ። ንሱ እሱ ዘይምርካቡ ብጣዕሚ ይስምዓኒ እምበር፣ በዲህዎ ዋላ ሓንቲ ሽግር ኣየጓነፈናን። ብኸምዛ ዝብለካ ዘለኹ ደቅና ኣዕቢና፣ ብድሕሪኡ እንተኾነ እውን በታ መንግስተይ ዝገብረለይ 1000 ቅርሺ ኣላህና፣ 500 ናቱ ናይ ስዉእ ገይረ፣ ከምቲ ትደልዮ ዋላ ኣይኹንሲ፣ ዓብዮም፣ ዓብዮምስ ኣብ ዝብጻሕ በጺሖም፣ ናህልካ ኣብ ደሞዞም ምቕባል እኮ በጺሖም። ወይኒ፣ ፍቕርኹም ከመይ ነይሩ? ምኽንያቱ ምስ ኣተና ዋላ ብዙሕ ተርእዮ እኳ ይኹን፣ ኣብ ጥዑያት ተጋደልቲ እውን ፍትሕ የጓንፍ ነይሩ እዩ። ብፍላይ ኣብቲ መጀመርያ ናጽነት ይረአ ነይሩ እዩ። ከምዚ ትብልዮ ናይ ሕብረተሰብ ጸቕጥታት ነይሩ፣ ኣብ ዝተፈላለየ፣ ብዙሕ ኣይኮነን፣ ግን ተርእዮታት ነይሩ እሞ፣ ንስኹም ከኣ ከምዚ ክትብልኒ ዘለኺ፣ ንስኺ ስንክልቲ፣ ሰብኣይኪ ስንኩል፣ ግን ንሱ ኣይገድፋን እየ እዛ ብጸይተይ ኢሉ ክሳብታ መስዋእቱ ምሳኺ ጸኒሑ። ንስኺ እውን ከምኡ ምስኡ ቀጺልኪ እሞ፣ ፍቕርኹምን ሓልዮትኩምን ከመይ ከም ዝነበረ ቁሩብ ስእሊ ሃብኒ። ብጣዕሚ እቲ ኣብ ፍቕሪ መሰረት ክትሪኦ ከለኻ፣ ሰብ ዘቕንእ ፍቕሪ እዩ ነይርና። ብፍቕሪ ኢና ተጣሚርና ስጋዕ እዚ ክንድዚ ዓመት ጸኒሕና። ሕሰቡ፣ ካብ 80 ወርሒ 6 ክሳብ 90፣ እወ፣ ስጋዕ እታ መስዋእቱ እኮ ብፍቕሪ ብሓልዮት ስለ ዝኾንና ኢና ንክንድዚ ዓመት ጸኒሕና። ከምዚ ትብሎ ዘለኻ እውን እቲ ጸቕጢ ናይቲ ሕብረተሰብ ቀሊል ስለ ዘይኮነ፣ ክንደይ ኣብዚ ምስ መጻና እኮ ስላመይቲ እያ ፍትሓያ፣ ከስታናይ እዩ ፍትሕዮ፣ ወዲ ከባቢና ኣይኮነን ፍትሕዮ ከይተረፈ እዩ ነይሩ። ወዲ ከባቢኻ ዘይምዃኑ ጥራሕ እውን ሓደ ከም ጸገም ዝተረኣየ ጉዳይ ነይሩ። ብዙሓት ብጾትና ኣብዚ ምስ መጻና ተፈቲሐን እየን። ኣነ ግን ኣምላኽ ይመስገን፣ ከምዚ ክብለካ ዝጸናሕኩ፣ ጸኒዑ ንኹሉ ነገር ጸማም እዝኒ ስለ ዝሃቦ እምበር ኣይተባህለን ማለት ኣይኮነን። ተባሂሉ ጥራሕ ደይኮነ፣ ብጣዕሚ ሽግር ነይሩ። ግን ነዚ ኩሉ ሽግር እዚ በዲህዎ፣ ነዚ ኩሉ ሽግር እዚ ተጸሚሙ፣ ኣብ ጎድንኺ እየ ዘለኹ፣ ካብ ጎድንኺ ኣይፍለን ኢሉ፣ ስጋዕ እታ ዕለት መስዋእቱ ጸኒዑ እዩ ሓልይዎ። ፍቕሪ ስለ ዝነበረና እዩ። ኣዝዩ ፍቕሪ ነይርና። ብጣዕሚ ዕድለኛ እየ ኢለ ጥራሕ እየ ክሓልፋ ዝደሊ። ብድሕሪኡ ምናልባት ስድራ ቤት እውን ኣብ መወዳእታ ይርዕም እዩ። እቲ ውላድ፣ እስኹም እቲ መትከልኩም ምስ ገለጽኩም እሞ ኸዓ ብግብሪ ኸዓ ምስ ኣርኣኹሞም፣ ክትፋትሑ ከም ዘይኮንኩም፣ ብግብሪ ኸዓ ትቅጽሉ ምዃንኩም ስለ ዘርኣኹሞም፣ ኣብ መወዳእታ እውን ዝርዕም ቤተሰብ ኣሎ እሞ፣ እቶም ቤተሰብ ናቱ ብፍላይ ርዒሞም ዶ? እወ፣ ርዒሞም ጥራሕ ዘይኮነሲ ኣዝዮም እምበር፣ ሕጂ ደኣ ብጣዕሚ ኣብ ጎድንና ኣለዉ፣ ኣብ ጎድንና ጠጠው ይብሉ። ንሕና ኣብ ውራዮም ድዩ፣ ንሶም ኣብ ውራይና ድዩ፣ ሓደ ኢድ ኮይንና፣ እቲ መጀመርያ ዘጋጠመ ሽግር እየ ዝብለካ ዘለኹ እምበር፣ ብድሕሪኡ፣ እቶም ሰለስተ ቆልዓ እኮ ኣብዚ እዮም ተወሊዶም። እቶም ሰለስተ ቆልዓ ኣብዚ ተወሊዶም፣ ሕጂ እቲ መጀመርያ ከም ዝብለካ ብዙሕ ገልጠምጠም ነይርዎ። ብድሕሪኡ ግን ብሕልፊ እኳ ብሕልፊ እታ ጓል እንድያ ሳልሰይቲ መወዳእታ ተወሊዳ፣ ብሕልፊ ብናታ ኩላ ተኣኻኺባ፣ ኩላ ተሓጒሳ ውዒላ። ብድሕሪኡ ጽቡቕ ኢና ነይርና። ስጋዕ ሕጂ እውን፣ እቶም ወለዲ እኳ የለውን ብህይወት፣ ክልቲኦም ሓሊፎም እዮም። ኣሕመቱምተይን ንዓዕልተይን ግን ኣለዋ። ኩሉ እቲ ቤተሰብ ሕጂ ኣብ ጎንና እዩ ዘሎ። ኣብ መስመሮም ኣትዮም እዮም ሕጂ፣ ርዒሞም እዮም ከምቲ ዝበልካዮ። ወይኒ፣ ንሃገር ብሌን ዓይኒ እንድዩ ካብ ኣካላት ናይ ወዲ ሰብ እቲ ብቐዳምነት ዝስራዕ፣ እቲ ቀዳምነት ዝስራዕ ከኣ ንሃገር ወፊኺ ማለት እዩ። ብድሕሪኡ ናጽነት ኣምጺኺ፣ እቲ ሓጎስ ከኣ ከም ህዝብኽን ከም ኩሉ ተጋዳላይን ተሓጒስክሉ፣ ኣብ ከምዚ ደረጃ ከኣ በጺሕኺ። ብዙሕ መሰናኽላት ከኣ ኣብ ሓዳር ይኹን ኣብ ውላድ እውን ከይተረፈ መዓት ጸገማት፣ መዓት ብድሆታት፣ መዓት ሓዘን በጺሕኪ፣ ነዚ ኩሉ ሰጊርክዮም። ከምዚ ኢልኪ ከኣ ትኸዲ ኣለኺ። ኣብዚ ቀረባ እዋን ነዚ ዘስተብሃሉ፣ ብፍላይ ኣብ ወጻኢ ዝነብሩ ኤርትራውያን፣ ነዘን ዘለዋ ተጋደልቲ፣ ብፍላይ ከኣ ናይ ዓይኒ ስንክልና ዘጓነፈን፣ ሞራል ክኾነን ኢሎም መተባብዒ ዝለኣኽዎ ነይሮም እሞ፣ እስከ እንታይ ሞራል ይህበክን? ብኸመይ እዩ ኸ እቲ ሓገዝ መጺኡ? እወ፣ እቲ ሕጂ ሓገዝ ዝመጸ ብምርያም ያሲን፣ ብመንገዲ ምርያም ያሲን፣ ሓንቲ ኤርትራዊት ማለት እዩ። ብመንገዳ ንማሕበር ስንኩላን መጺኡ። እቲ ፈጻሚት ሽማግለ ከኣኒ፣ እቲ ጸገም እኳ ኣብ ኩሉ ተጋዳላይ እንተሎ፣ መን ካብ መን እጽገም መምዮም፣ ካብኡ ናብኡ እተን ዓይነ ስውራን ዘለዋ ደቂ ኣንስትዮ ትኸብድ እታ ጸገም። ኣብ ጸገም ብዙሕ ዘሎ ተጋዳላይ ኣሎ፣ ግን ካብኣ ናብኣስ እሰን ዝያዳ ይጽገማ ተባሂሉ ተመሚና ን33 ዓይነ ስውራን ሓገዝ ገይሮምልና። እዚ ከኣኒ ቀሊል ሓገዝ ኣይኮነን። ብጣዕሚ ተሓጒስና። ማለት መጀመርያ ክንጽዋዕ ከለና ክሳዕ ክንድኡ እኳ ኣይመሰለናን ነይሩ። ደሓር እቲ ቁጽሪ ምስ ነገሩና ግን ኣዚና በቃ ተሓጒስና። ሞራል ይኾነና። ኣምላኽ ንሶም ከኣኒ ኣብታ ዘለዋ ዕድመን ጥዕናን ይሃቦም። የቐንየልና፣ እዝግሄር ይሃበልና ንብሎም። ብደረጃ ማሕበር ከምዚ ዝብለካ ዘለኹ ተመሚና፣ ንሳተን እየን ካብኡ ናብኡ እቲ ጸገም ብጸገሙስ ናተን ይገድድ። ገሊኤን ሓዳር ዘይብለን ኣለዋ፣ ገሊኤን ክገርመካ ኣነ እዚ ኩሉ ወሊደ ከምዚ ሽግር ኣጓኒፍኒ ክብለካ ዝጸናሕኩ ዘይወለዳ ደይተመርዓዋ ብጾትና ከኣ ኣለዋ። ከማይ ዓይነ ስውራን ክንሰን ደይተመርዓዋ ደይወለዳ፣ እንተተመርዓዋ እውን ውላድ ደየጋጠመን፣ ብሕልፊ ሓንትስ ሓደ ኢዳ ኣብ ልዕሊ እቲ ክልተ ዓይናስ ኢዳ እውን ቆራጽ ኣላ። ሕጂ ነዚኤን ኢና ንሕግዝ ኢሉ እቲ ማሕበር መምዩ ንዓና ፈልዩ ምባሉ ከኣኒ ኣዚና ነቲ ማሕበር ነመስግኖ። ብዓቢኡ ከኣ ነቶም ገበርቲ ሰናይ ኣብ ደገ ኮይኖም ነዚ ብጻይና ክንሕግዝ ወይ ብጾትና ክንሕግዝ ምባሎም ብጣዕሚ የመስግን። ወይኒ፣ ኣብ መወዳእታ፣ ሃገር እንተላ ህዝቢ ይህሉ፣ ህዝቢ እንተሎ ኸኣ ሃገር ትህሉ። መስዋእቲ ስለ ዝተኸፍለ፣ ስንክልና ስለ ዝተኸፍለ፣ በጃ ስለ ዝሓለፈ ተጋዳላይ ናጽነት መጽያ። ኣብ ምውሓስ ልኡላውነት ተርኢና ኸኣ ዋርሳይ ወለዶ ምስ ይከኣሉ ብምዃን ብሓባር ነታ ሃገር ኣውሒሶማ፣ ዳግማይ መስዋእቲ፣ ዳግማይ ስንክልና ተኸፊሉ። እዛ ሃገር እዚኣ ክቡር ዋጋ ዝተኸፍላ ሃገር እያ። ምስዚ ተሓሒዝኪ፣ ምናልባት እዚ ወለዶ እዚ ምኽሪ እውን ዘድልዮ ወለዶ ኣይኮነን፣ ይርድኦ ኣሎ። ግን ካብኡ ናብኡ ኸኣ ዘይርድኦ ሓደ ክልተ ሰብ ኣይሰኣን እዩ፣ ብፍላይ መንእሰይ እሞ፣ እንታይ ክትብልዮ ትደልዪ? እንታይ መልእኽቲ ክተመሓላልፊ ትደልዪ? ኣብ ምሕላው ሃገራውነትን ምዕቃብ ልኡላውነትን ምውሓስ ሃገርን። እዋ። እዚ ህዝቢ ለበዋ ዘየድልዮ፣ ሓበሬታ ዘየድልዮ፣ ነታ ክብርቲ ህይወቱ ከወፊ ዝቀዳደም፣ ብገንዘብ እንተኾነ ኣብ ደገ ዘሎ ድዩ ኣብዚ ዘሎ ድዩ፣ ስልማተን ድየን ኣዋርቐን ድየን ገንዘበን ድየ፣ ህዝቢ ኤርትራ ኩሉ ኢደ ኢድካ ስለ ዝበለ እዩ። ካብ መጀመርያ እቲ ናጽነት ዝበሃል ዝመጸ እውን ንሕና ንበይንና ኣብ ገድሊ ስለ ዝተጋደልና፣ ብረት ሒዝና ስለ ዝወጻና ጥራሕ ኣይኮነን እቲ ዓወት መጺኡ። ብዓድን ብበረኻን ብኹሉ፣ ኣብ ወጻኢ ዝኸደ ሃገሩ ኣይረስዐ፣ ኣብ ውሽጢ ዘሎ ሃገሩ ኣይረስዐ፣ ብምሉእና ስለ እተቓለስና ናጽነት መጺኡ። ዳግማይ እውን፣ ሰብ ደልያ እዛ ሃገር ህይወት ተሓቲታ፣ ዳግማይ እውን እዞም ዋርሳይ ህይወቶም ኣወፍዮም፣ ልክዕ ከምቶም ኣቦታቶም፣ ኣዴታቶም፣ ኣሕዋቶም፣ ሕጂ እውን እዞም ደቅና ዝወለድናዮም ሰንኪሎም፣ ተሰዊኦም፣ እቶም ብህይወት ዘለዉ እውን ስጋዕ ሕጂ ገና ይቃለሱ ኣለዉ። ተጋደልቲ ይኹኑ ኣገልግሎት ይኹኑ፣ ደኺምና ካይበሉ ሕጂ እውን የገልግሉ ኣለዉ። እዚ ህዝቢ እዚ ሓበሬታ ይደሊ፣ ለበዋ ይደሊ፣ ባዕሉ ዝገብሮ ዝፈልጥ፣ ዘዋጽኦ ዝፈልጥ ስለ ዝኾነ፣ ነቲ ሓደ ክልተ ከምኡ ዝገብር እንተሎ ኸዓ ኣብ ልብኻ ተመለስ ጥራሕ ኢለ እየ ክሓልፋ ድኽእል። ዋላ እኮ ካብዚ ዋላ ደገ እንተኸደ ንባዕሉ ንሪኦም ኣለና። ለብዘበን ክንደይ ኣጋይሽ መጺኦም ኣለዉ። ዓዶም ስለ ዝፈትዉ፣ ዓዶም ስለ ዘፍቅሩ እዮም ዝኣትዉ ዘለዉ። ኣብኡ ከይዶም እውን ሃገሮም ኣይከሓዱን፣ ሃገሮም ኣይጠለሙን። ናይ ኩልና ምትሕብባር እያ ኸዓ ሃገር ከም ሃገር ጠጠው ክትብል ትኽእል። ከምታ ቀደምና፣ ካብታ ንግሆና በቦና በቦሓጎና ዝጸንሐ ቃልሲ፣ ሕጂ እውን ስንና ነኺስና ንቐጽሎ ጥራሕ ኢለ ድሓልፎ። ለበዋ ዘድልዮ ህዝቢ እውን ኣይኮነን። ናይ ብሓቂ ግቡእ ዝፈልጥ መንእሰይ መሊኡ እዩ ዘለና። ሳሉ እዩ ኸዓ ሕጂ እውን እታ ሃገር ተዋሒሳ። መንግስቲ ብዙሕ ዘሎ ኣይኮነን። መንግስትና ንሪኦ ኢና፣ ብዙሕ ተጻብኦታት እውን ብግዳም ኣለዎ። ብዙሕ ከየፍሪ እውን መዓት ዕንቅፋታት እዩ ዘጓንፎ እሞ፣ ምስ ከምዚ፣ ነቶም ናጽነት ዘምጽኡ፣ ሃገር ዘውሓሱ ስንኩላን ብዓቕሙ ሓገዝ ዝገብር እዩ። እስከ ሓልዮት ናይ መንግስቲ ኣብ ስንኩላን ከመይ ትግምግምዮ? እወ፣ እዚ መንግስቲ ከቢድ ጾር ከም ዘለዎ ይርድኣኒ እዩ። ምኽንያቱ ስድራ ስውኣት ይናቢ፣ ስንኩላን ይናቢ፣ ኣረጋውያን ይናቢ፣ ክንደይ ግዳም ሓደር ይናቢ። እዚ ኩሉ ሰራዊት ዘሎ ካብ ኢዱ ይቕለብ፣ እዚ ኩሉ ኮለጃት ዘሎ ካብ ኢዱ ይቕለብ። ብነጻ የምህር። ደቅና እኮ እዞም ተማሂሮም ኣብዚ ብጻሕ በጺሖም ክብለካ ዝጸናሕኩ ብነጻ መንግስቲ ዘምሃሮም እዮም። ነዚ ኩሉ እዚ ጾር ተሰኪሙ ስለ ዝኸይድ፣ ብጣዕሚ እምበር፣ ከቢድ ብድሆ ኣለዎ እዚ መንግስቲ ይብል። ብዓቕሙ ኸኣ በታ ዝኽእላ ይናብየና ኣሎ። ሳላ መን ደኣ ንሓልፎ ኣለና፣ ሳላ መን ደኣ ንነብር ኣለና። ካብ ዝስንክል 44 ዓመት ገይረ ክብለካ ከለኹ እኮ፣ ሰሪሐ ዝኣተኹሉ ቅርሺ ዝሓገዝኩዎ የለን። ምኽንያቱ ከምቲ ዝበልኩኻ ቀዲመ፣ ትምህርቲ ይጸንሓናን ድሕሪኡ እውን እቲ ጓል ኣንስተይቲ ምዃን ዶ ንኸውን ከኣ ኣብ ውላድ ኣቲና፣ ውላድ ኣብ ውላድና ምዕባይን ገለን ኢና ጸኒሕና። ሳላ መን ደኣ እሞ ንኸይድ ኣለና? ሳላ መንግስትናን ህዝብናን እንዲና ንኸይድ ዘለና። ነንሕድሕዱ ከኣ ተደጋጋፋይ ተደናጋጻይ ስለ ዝኾነ ህዝብና ብጣዕሚ መንግስትና ነመስግን። መንግስትና ጠጠው ይበለልና እብል። የቐንየለይ ሓርበኛ ወይኒ፣ ክብረት ሃበለይ። ከምቲ ትምኒትኪ ኸኣ ሰምረልኪ ምነ፣ ደቅኺ ወሊዶም ዘሚዶም፣ ንስኺ ኸኣ ደቂ ደቅኺ ክትሓቑፊ ምነየልኪ። የቐንየለይ፣ ክብረት ሃበለይ። ዓባይ መሬት ጸዋሪት ኩሉ ዝረገጻ ኩሉ ዘዝለላ ተዓንዲሉ ዘዕርፈላ ተፈሲሁ ዘዕልለላ ኣላ ረገላ ሆይ ዘየገዛና ኣብ ሕኩም መሬት ሆይ ቀጽለሉና ሃይ ካብ ጫፍ ክሳብ ጫፍ ዋልታኣና ኣሃይ ጽላልና ተዓድና። ክቡራትን ክቡራንን ተኸታተልትና፣ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ድማ ምስ ካልኦት ዓይነ ስውራን ተጋደልቲ ደቂ ኣንስትዮ ሓርበኛታት ኲናት ዘካየድናዮ ዕላል ሒዝናልኩም ክንቀርብ ኢና። ስለ ምክትታልኩም ኣዚና ነመስግን። ከምቲ ኣቐዲምና ዝበልናዮ ድማ ንትሕዝቶና ሳብስክራይብ ክትገብርዎ እናተላበና ንፋነወኩም። ደሓን ቀንዩ።